ካብ ብምስሕማቕ ሰብ ምንባር በይንኻ ምዃን ይበልፅ። ቀስ ኢለ ዝጓዓዝ ዓይነት ሰብ እየ ፈፂመ ግን ድሕሪት ተመይሰ ኣይፈልጥን። ዓሻ ጥራዩ ካብ ጌጉ ዝምሃር ለባም ሰብ ግን ካብ ጌጋ ካልኦት እዩ ዝምሃር። ንብዙሓት ኣይትስዓብ ንሓቂ ግን ሰዓብ። ክልተ ነገር ንመነትካ ይገልጹ። ዝኾነ ነገር ኣብ ዘይብልካ እዋን ዘለካ ዓቕሊ ኩሉ ነገር ምስ ረኸብካ ድማ ዝህልወካ ጠባይ። ጠባይ ብስለት ኣተሓሳስባ ካብ ትርኢት ንላዕሊ ማረኽቲ እዮም። ህይወት ጉዕዞ እምበር ውድድር ኣይኮነትን። ጽቡቕ ዝገብር ጽቡቕ ይስማዓኒ፣ ሕማቕ ዝገብር ድማ ሕማቕ ይስማዓኒ። እዚ እዩ ሃይማኖተይ። ጥንኩር ግዜ ይፍትነካዩ እምበር ኣይቀትለካን እዩ። ኣይከኣልኒ ዝብል ቃል ኣብ መዝገበ ቃላት ዓያሹ ጥራይ ዝርከብ ተመክሮ ናይ ኩሉ መምህር እዩ። ምስ ዖብያትን ንእሽቶ ርሶምን ክዛረብ ግዜ የብለይን። ምኹራይ ጽቡቕ እዩ፣ ጨካን ምዃን ግን ፈጺሙ ጽቡቕ ኣይኮነን። ብስቕታ ተጊህካ ስራሕ ዓወትካ ድማ ይዛረብ። ርህሩህን ሕጉስን ኩን፣ ክልቲኦም ንኣእምሮኻ ሰላም ክህብዎ እዮም። ኩሉ ማዕበል ህይወትካ ንምዝራጋ ይመጽን እዩ፣ ገሊኡ መንገዲ ንኽጸርግ ዝመጽእ። ጌጋታትን ተመክሮ የዕብዮ፣ ተመክሮ ድማ ንጌጋታት የጉድሎ። ጥንኩር ግዜያት ኩሉ ግዜ እሙና ተዓርኽ የላለየካ። ተቆጢዕካ ከለኻ መልሲ ኣይትሃብ፣ ሕጉስ ከለኻ ቃል ኣይትእቶ፣ ጉይኻ ከለኻ ድማ ውሳነ ኣይትሕልፍ። መራሕቲ ንሰባት ክስዕብዎም ኣይገድቦምን እዮም፣ ኣብቲ ጉዕዞ ንክሳተፉ ግን ይዕድምዎም። ሰባት ብዛዕባኻ እንታይ ይብሉ ዘይግድሰካ እንተኾንካ ሓደ ደረጃ ዓወት ሰጊርካ ኣለኻ ማለት እዩ። ቃላት ኩሉ ግዜ ክሕለው ይኽእሉ ይኾኑ እዮም፣ ተግባራት ግን ሓቂ እዮም ዝዛረቡ። ዓወት ክትጎናጸፎ ብሕት ትብል፣ ውድቀት ግን ኣብ ቅድሚ ሰብ እዩ ፀፍዒ ዘውርደልካ። ካብ ዘይረብሕ ዘረባ ኩሉ ግዜ ስቕታ ይበልጥ። ሓያል ክትከውን እንተደሊኻ በይንኻ ምዃን ተላመድ። እወታዊ ተሓሳስቦ ዘለዎ ሰብ መርዛ ይቀትልን ይብል፣ ኣሉታዊ ተሓሳስባ ዘለዎ ሰብ ግን ዝምሕር መድሃኒት የለን ይብል። ምብዛሕ ሓሳባት ጠንቂ ዘይሕጉስ ህይወት እዩ። ሓሳባትካ ካብ ጽሩይ ማይ ንላዕሊ ጽሩይ ይግበሮ። ከምቲ ነጠብጠብታ ማይ ሩባ ዝሰርሕ ሓሳባት ድማ ጠባይን እምነትን ይሃንጹ። ኣእምሮኻ ኣብ ኩሉ ቦታ ጽቡቕ ክር ኣለዎ። ኣእምሮኻ ንፉዕ ኣገልጋሊ እዩ፣ ሓደገኛ ጎይታ ድማ እዩ። ኣእምሮ ሰብ ክትፈልጥ እንተደሊኻ ዘረብኡ ስማዕ፣ ልቡ ክትፈልጥ እንተደሊኻ ግን ተግባራቱ ተዓዘብ። ንኣእምሮ ሰብ ክሓስቦን ክኣምነሉን ዝኽእል ነገር ኩሉ ክበጽሖ ዓቕሚ ኣለዎ። ኣብ ውሽጢ ዘብሩ ሰባት ናይ ደገ መብራህቲ ኣይድልዮምን እዩ። ዓብን በሊሕን ክትከውን ቅድም ንእሽቶን ዓሻን ክትከውን ኣለካ። ኣብ ህይወት ካብ ኩሉ ላዕሊ ሓያል ኣተሓሳስባና እዩ። ንሱ ድማ ዝኾነ ኩነታት ናይ ምቕያር ሓይሊ ኣለዎ። ናይ ገዛ ርእስኻ ስድራ ቤት ምስ ዘቓሙኻ ጥራይኻ ናይ ሓቂ ጽለይ እንታይ ምዃኑ ዝርዳእካ። ሰላም ብፍሽኽታ እያ ትጅምር። ዓለም ተግባርካ እምበር ብርኢቶኻ ኣይኮነትን። ንሰብ ሕጉስ ናይ ምግባር ዓቕሚ እንተሃልዩካ ግበሮ። ዓለም ነዚኣ ትጽበዮ ዘላ። ቃላት ልክዕ ከም መፍትሕ እዮም። ብልክዕ እንተተጠቂምካሉ ዝኾነ ልቢ ክኸፍቱን ክዓጽውን ይኽእሉ እዮም። ኣብ ህይወትካ ብዝኾነ ዝሓለፈ ነገር ኣይትጠዓስ። ክቕየር ወይ ድማ ክርሳዕ ኣይክእልን እዩ። ስለዚ ከም ዝተምሃርካሉ ቤት ትምህርቲ ጌርካ ረኣዮ እሞ ንቕድሚት ሰጉም። ውድቀት ኣካል ናይ ህይወት። እንተዳ ዘይወደቕካ ኣይትምሃርን ኢኻ፣ እንተዳ ዘይተማሂርካ ድማ ኣይትቕየርን ኢኻ። ኩሉ ግዜ ከም ጨው ፍሉይ ጠባይ ይሃሉኻ። ምህላው ክስማዕ ይኽእል እዩ፣ ምስ ዘይህሉ ግን ህይወት መቐረት ይስን። መፍትሒ ዘይብሉ መቑለፊያ ኣይስራሕን እዩ። ከምኡ ድማ ኣምላኽ መፍትሒ ዘይብሉ ፀገም ኣይሂበካን። ንምኽፋት ዓቕሊ ጥራይ ይድሊ። ህይወት ካብ ኩሉ ዝኸበደት ፈተና እያ። ብዙሓት ሰባት ንብዙሓት ክቐድሑ ስለ ዝፍትኑ ኣብ ህይወት ይወድቁ።
ኩሉ ሰብ ዝተፈላለዩ ሕቶ ፈተና ከም ዘለዎ ስለዘይርድኡ እንተዳ ኣኽቢሮም ኣኽብሮም እንተዘይኣኽቢሮም እውን ኣኽብሮም ናይ ካልኦት ሰባት ተግባር ንጽቡቕ ጠባይካ ክቕንሱ ኣይተፍቅድ። ንስኻን ጠባይካ ገዛእ ርስኻ እምበር ንኻልእ ኣይትውክልን ኢኻ። ውድቀት ክቕበሎ ይኽእል እየ ከይፈተንካ ምትራፍ ግን ፈጺሞ ኣይቅበሎን እየ። መታለሊ ነገር ክልተ እዩ። ሓደ ሓቂ ዘይኮነ ምእማን፣ ካልኣይ ድማ ሓቂ እንዳፈለጥካ ምቕባል ምእባይ። መጻኢኻ ትፈልጠሉ ዝበለጸ መንገዲ ንባዕልኻ ምስ ትፈጥሮ እዩ። ሎሚ ብምህዳም ካብ ናይ ጽባሕ ሓላፍነት ከተምልጥ ኣይትኽእልን ኢኻ። ካብ ታሪኽ እንመሃሮ ነገር እንተሃልዩ ካብ ታሪኽ እንመሃሮ ነገር ከምዘየለ እዩ። ናይ ሰብ ጌጋ ኣብ ምድላይ ግዚኦም ዘጥፍኡ ሰባት ናቶም ጌጋ ምእራም ግዜ የብሎምን። ንዝበደልኻ ሕነት ፈዴሉ ዝበለጸ መንገዲ ድሕር ደጊም ንሳቶም ጠንቂ ፍሽኽተኻ ንባዓትካን ከም ዘይኮን ምርኣዩ። ንዝበደሉኻ ይቕረ በለሎም ይቕረ ስለ ዝግብኦም ዘይኮነስ ንዓኻ ዕረፍቲ ስለ ዝግብአካ እዩ። ንኹሎም ሰባት ንዝተወሰነ ግዜ ክትጥብሮም ትኽእል ኢኻ። ንውሱናት ካብኦም ድማ ንኹሉ ግዜ ክትጥብሮም ትኽእል ኢኻ። ኩሎም ግን ንኹሉ ግዜ ክትጥብሮም ኣይትኽእልን ኢኻ። ገንዘብ ክዛረብ ከሎ ሰዋስው ይፍትሽ የለን። ኣብ ጸልማት ኣብ ዝነበርኩሉ ግዜ መብራህቲ ሒዞም ዝመፁ ሰባት ፈጺሞ ይርስዖምን እየ። ኩነታት ናይ ህይወት ናይ ሓቂ ትርጉም ክነግሩኻ እዮም። ኩሉ ግዜ ክትህሉ ከለኻ ሰባት ኣይኽብሩኻን እዮም። ጠቓሚ ነገር ምስ ትሰርሕ ግን ከኽብሩኻ ይጅምሩ። ህድእ ምባል ናይ ነፍሲ ዝለዓለ ዓወት እዩ። ሓቂ ክትከላኸል ኣለዎ ኣየድልን እዩ። ፈንዋ ጥራይ ንባዕላ ክትከላኸል እያ። ካብ ቅልጣፈ መንገዲ ኣገዳሲ እዩ። በይንኻ ትጓዓዞ መንገዲ ብዙሕ ይምህረክ። ሕጉስ ምዃን ናትካ ሓላፍነት እዩ። ሰባት እንተሰሓቕኻ ግድስ ኣይበልካ፣ ተስፋ ኣይትቑረጽ፣ ኣብ ውሽጥኻ ዘሎ ኣንበሳ ኣላዓሎ፣ ብስቕታ ትግህ ኢልካ ስራሕ፣ ዓወትካ ድማ ድምፂ ይኹን። ዳርጋ ኩሉ ሰብ ንጸገም ክጻወሮ ይኽእል እዩ። ንሰብ ክትመዝኖ እንተደሊኻ ግን ስልጣን ሃቦ። ሓያላት ሰባት ንኻልኦት ሰባት ትሕት ኣይብልዎምን እዮም ልዕል እዮም ዘብልዎም። ኣብ ዘይኽብሩኻን ዘይዕገሱኻን ቦታ ስቕ ምባል ክብሪ ይውስኸልካ። ካብ ናይ ትማሊ ሎሚ በሊሕ ዘይኮነ ሰብ ብዙሕ ኣይምስጠንን እዩ። ኩሉ ሰብ ብሓደ ዓይነት ቋንቋ ይፍሽኽ ዝብል ህይወት ውህብቶ እያ ንጎተሲካ ነዝ ተረዳእ። ወለድኻ ሃፍታማት ዘይኮኑ ምቹእ ህይወት ክህቡኻ ዝፅዕሩ እንተኾይኖም ንመስዋእቶም ኣይትንዓቆ።